ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤርቲቪን? ሎሚ ሓሙስ 13 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሕርሻታት ዶባዊ ምዕራብ ጋሽ ባርካ ብምርባሕን ምስባሕን ጥሪት ውጽኢታዊ ስራሕ የሰላስላ ኣለዋ። ምምሕዳር ዞባ ማእከል ንብሉጻት ኣትለታትን ኣሰልጠንትን ሸሊሙ። ኣብ ንኡስ ዞባ ጾሮና ቀረብ ጽሬቱ ዝተሓለወ ማይ ዓድታት 64 ሚእታዊት በጺሑ። ኣብ ዜናታት ወጻኢ፣ ኣሜሪካ ኣብ ጉዳይ ደሴት ታይዋን ትኽተሎ ንዘላ ፖሊሲታት ከም ዘይትድግፎ ፈረንሳ ኣፍሊጣ። ልኡላውነትን መሬታዊ ሓድነትን ሶርያ ክኽበር ስዑዲ ዓረብ ጸዊዓ። ሰሜን ኮርያ ሓድሽ ዓይነት ባላስቲካዊ ሚሳይል ከም ዝፈተነት ጃፓንን ደቡብ ኮርያን ከሲሰን። ዝርዝር ዜና። ኣብ ሕርሻታት ዶባዊ ምዕራብ ጋሽ ባርካ ውጽኢታዊ ንጥፈታት ምርባሕን ምስባሕን ጥሪት ይሰላሰል ከም ዘሎ ተገሊጹ። ወኪል ኤሪና ኣካል መብራህቱ መልክዕ ጸብጻብ ዘዳለዎ ትሕዝቶ ኣሎ፣ ገብረ መስቀል ገረዝጊሄር ከቕርቦ እዩ። ሕርሻታት ደቡባዊ ምዕራብ ጋሽ ባርካ፣ ጎኒ ጎኒ እቲ ኣብ ልምዓት ኣዝርእቲ ኣሕምልትን ፍረታትን ዘሰላስሎ ዘሎ ልምዓታዊ መደባት፣ ኣብ ምርባሕን ምስባሕን ጥሪት እውን ውጽኢታዊ ስራሕ ይዓምም ከም ዘሎ ተገሊጹ። እቲ ኣብ ሕርሻታት ዓሊ ግድር፣ ዓድ ዑመር፣ ገርሰትን ፌስኮን ዝካየድ ዘሎ ንጥፈታት ምርባሕን ምስባሕን ኣብ ኣባጊዕን ከብትን ዘድሃበ ኮይኑ፣ ዛጊት ኣስታት 7,000 ኣባጊዕን ኣስታት 2,000 ከብትን የጠቓልል። እተን ጥሪት ብፍላይ ኣብ ምምላእ ጠለብ ስጋ ኮሌጃት፣ ማእከላት ስልጠና፣ ትካላት ጥዕናን ካልኦት ትካላትን ዓቢ እጃም ከም ዘለወን ዘነጸረ እቲ ሓበሬታ፣ ቀረብ ጸባ ናይቲ ዘለዎ ከባቢታት እውን ይሽፍና ከም ዘለዋ ኣፍሊጡ። ኣብ ሕርሻ ገርሰት ኣካያዲ ስራሕ ሃብቲ እንስሳ ኣቶ ኤፍረም ሰሎሞን ኣብ ዝሃቦ ሓበሬታ፣ ዘካይድዎ ዘለዉ ንጥፈታት ምርባሕን ምስባሕን ጥሪት ንምምዕባል ብክኢላታት ዝምራሕ ኣተባባዒ ስራሕ ይዕመም ከም ዘሎ ብምግላጽ፣ ጥዕና እተን ጥሪት ንምውሓስ ዝካየድ ጻዕሪ እውን ልዑል ኣቓርቦ ከም ዝወሃቦ ኣብሪሁ። እዘን ኣሓ ኣብዚ ኣለዋና፣ ብዓይነት ክንሪአን ከለና ክልተ ዓይነት ወይ ሰለስተ ዓይነት ኢልና ከነብሎ ንኽእል ኢና። እዘን ሃማርያን እዘን ቀያሕቲ ሕብሪ ንሪአን ኣለና። በጋይት ከኣ እተን ካልእ ዝተፈላለየ ሕብሪ ዘለወን ጋሙስ ዝበሃላ ሳልሳይ ደረጃ እውን እቲ ብሪድ ናተን ዳርጋ መሰለ ዘሎ እዚአን እየን እተን ዓይነተን ማለት እዩ። ኣብዚ ነካይዶ ንጥፈታት ሕጂ ነዘን ከብቲ እዚአን ንሕክምናአን ዝምልከት፣ ነተኣላልየን ዝምልከት፣ ሞያውያን ሓካይም ቬተርናር ኣለዉና። ኣለይቲ ኣብ ናይ ብሪድ ዝከታተሉ፣ ኣብ ናይ ኒውትሪሽን ወይ ከዓ ኣመጋግባ ዝከታተሉ ኣኒማል ሳይንስ ኣለዉ። ንጥዕነን እናተኸታተልና ብኸምዚ ኢና ንኸይድ ማለት እዩ። ኣብ ሕርሻ ዓዲ ዑመር ኣካያዲ ስራሕ ሃብቲ እንስሳ ኣቶ ብርሃነ ኣስመሮም ብወገኑ፣ ዘለዎም ጥሪትን ምህርተንን ንምስሳን ዘካይድዎ ንጥፈታት በብዓውዱ ተኸፋፊሉ ግቡእ ቆላሕታ ከም ዝወሃቦን እቲ ውጽኢት ዝምስገን ምዃኑን ገሊጹ። ኣቕርቦት ጸባ ንኣለቡ ነቕርብ ኢና። ኣብዚ መዓስከር እውን ዝሽየጥ ጸባ ኣሎ። ብመልክዕ ጠስሚ እውን ተሓቒኑ፣ ብመልክዕ ጠስሚ እውን፣ ውጽኢት ጠስሚ እውን ኣለና ማለት እዩ። ካልእ ውጽኢት ጠስሚ ብራሕ እውን ኣሎ። እቲ ውጽኢት ጸባን ውጽኢት ስጋን ዝበሃል ከኣ፣ ንኣብነት ስጋ ናብ ዝተፈላለየ ትካላት፣ ንኣብነት ናይ ቦርዲን፣ እዘን ናይ ጋሽ ባርካ ቦርዲናት ቤት ትምህርትታት ዝበሃላ ዘለዋ ኣሎ። ክሳብ ሚዕጠር ዝኸይድ እውን ኣሎ። ናብዘን ሕክምናታት ግላስ፣ ሕክምና ግንባር ደቀምሓረ፣ ሕክምና ግንባር ባረንቱ፣ ሳዋ እውን ብመልክዕ ስጋ ብበባጊዕ ይኹን ብከብቲ ስጋ ንድጉም ኢና ማለት እዩ። ነዘን ኣብ ሕርሻታት ደቡባዊ ምዕራብ ዝርከባ ጥሪት ብዓይነትን መጠንን ንምምዕባለን ቀጠልያ መግቢ ብስፍሓት ንምልማዕ ዝተዋሃደ ስራሕ ይካየድ ከም ዘሎ እቲ ዝረኸብናዮ ሓበሬታ ብተወሳኺ የነጽር። ናብ ካልእ ዜና ምስ ንሰግር፣ ምምሕዳር ዞባ ማእከል ናይ ዓመተ ስፖርት 2021 2022 ብሉጻት ኮይኖም ዝተረቑሑ ኣትለታትን ኣሰልጠንትን ሸሊሙ። ትማል 12 ሚያዝያ ኣብ ዝተኻየደ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ሚኒስተር ሕርሻ ኣቶ ኣረፋይነ በርሀን ዝተረኽብሉ ስነ ስርዓት፣ ወኪል ክፍሊ ባህልን ስፖርትን ኣቶ ስራጅ ማሕሙድ ኣብ ዘስምዖ ቃል፣ እቲ መደብ ንመበል ሳልሳይ ግዜ ይካየድ ከም ዘሎ ብምጥቃስ፣ ቁጽሪ ኣብ ሃገራዊ፣ ዞባውን ኣህጉራውን ውድድራት ዝሳተፉ ኣትለታት 200፣ ቁጽሪ ትስፉዋት ተካእቲ ኣትለታት ግራስሩት ድማ 360 ከም ዝበጽሐ ሓቢሩ። ኣብ ዞባ ማእከል ኣትለታት ዝምባለኦም ከማዕብሉ ምእንቲ ምስ ሃገራዊ ካላንደር ዝተኣሳሰር ውድድራት ከም ዝስራዕ ዝሓበረ ኣቶ ስራጅ፣ ዓቕሚ ፈደሬሽናትን ኣካየድቲ ኣካላትን ንምሕያል እውን ብደረጃ ዞባ ስልጠናታት ክውደብ ምጽንሑ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ንዕዉታትን ብሉጻት ስፖርታውያንን ዝወሃብ ሽልማት ኪኖቲ ነቶም ውልቀ ሰባት ዝህብዎ ፍናን ሃገር እትሕበነሎም ተወዳደርቲ ኣብ ምፍራይ ዓቢ ጽልዋ ከም ዘለዎ ብምግላጽ፣ ወለዲ ነቲ ምምሕዳር ዞባ ማእከል ዝገብሮ ዘሎ ወፍሪ ተገንዚቦም ንደቆም ከተባብዑ ኣዘኻኺሩ። ንሽልማት ዝበቕዑ ኣትለታትን ኣሰልጠንትን ንኤሪና ኣብ ዝሃብዎ ሓበሬታ፣ ረኺቦሞ ዘለዉ ሽልማት ተተባቢዖም ንክቕጽሉን ኣብ ዘካየድዎ ውድድራት ዓወት ንክጎናጸፉን ደራኺ ተራ ከም ዝህልዎ ኣፍሊጦም። ኣብ ንኡስ ዞባ ጾሮና ቀረብ ጽሬቱ ዝተሓለወ ማይ ዓድታት 64 ሚእታዊት ከም ዝበጽሐ ሓላፊ ሃብቲ ማይ ኣብቲ ንኡስ ዞባ ቀሺ ክፍለየሱስ ኣስመሮም ሓቢሩ። ኣብ 96 ዓድታት እተን 61 ጽሬቱ ዝተሓለወ ማይ ይረኽባ ከም ዘለዋ ዝጠቐሰ ቀሺ ክፍለየሱስ፣ ኣብ ሓውሲ ከተማ ጾሮና ኣብ ኣባይቲ፣ ትካላት መንግስትን ሃይማኖታዊ ትካላትን መስመራት ሻምብቆ ከም ተዘርግሐን ኣገልግሎት ይህብ ከም ዘሎን ገሊጹ። ጸገም ጽሩይ ስተ ማይ ንዘለወን 11 ዓድታት ምምሕዳራት ከባቢ ሓድሽ ዓዲ ኣኽራንን መስሓል ኣኽራንን ሻምብቆታት ይዝርጋሓለን ስለ ዘሎ፣ ኣብ ዝሓጸረ ግዜ ኣገልግሎት ክረኽባ ምዃነን ኣፍሊጡ። ተገልገልቲ ብወገኖም ጽሬቱ ዝተሓለወ ማይ ክረኽቡ ንዝተኻየደ ጻዕሪ ብምምጓስ፣ እዚ ኣብ ጥዕናውን ማሕበራውን መዳያት ዓቢ ውጽኢት ከም ዝረኸበሉ ኣረጋጊጾም። ደቂ ኣንስትዮ ተሳትፎአን ኣብ ኩሉ መዳይ ብምዕባይ ተረአን ኣብ ልምዓታዊ መደባት ከዕዝዛ ሓላፊት ሃማደ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ኣዘኻኺራ። ምስ ሰራሕተኛታት ትካላት መንግስቲ ደቂ ኣንስትዮ ኣብ ከተማ ዓሰብ ኣብ ዝገበረቶ ርክብ፣ ወይዘሮ ሳዕድያ፣ ተራ ኤርትራዊት ጓል ኣንስተይቲ ኣብ ምምጻእ ናጽነት፣ ምኽባር ልኡላውነትን ጥሙር መደባት መኸተን ዝምልከት ሰፊሕ መብርሂ ድሕሪ ምሃብ፣ ደቂ ኣንስትዮ ናብዚ ትስፉው መድረኽ ክብጻሕ ንዝተሓልፈ ቃልሲ እናስተንተና፣ ንዕኡ ዝምጥን ተሳትፎን ንቕሓትን ከማዕብላ ጸዊዓ። ደቂ ኣንስትዮ ከም ኣብ ስድራ ቤት፣ ኣብ ሕብረተሰብ እውን ጸላዊ ተራ ከም ዘለወን ጠቒሳ ድማ፣ ንደቀን ብክብርታት ሕብረተሰቦም ብምኹስኳስ ዘተኣማምኑ ተካእቲ ወለዶ ኣብ ምህናጽ ብዕቱብነት ክሰርሓ ኣተሓሳሲባ። ወይዘሮ ሳዕድያ ብመወዳእታ፣ ደቂ ኣንስትዮ ኣብ ኩሉ መዳይ ክሕይላን ዓቕምታተን ክምዕብልን ሃማደ ልዑል ኣተኩሮ ሂቡ ከም ዝሰርሓሉ ብምርግጋጽ፣ ንዕቤተንን ምዕባለአንን ኣብ ዝውደቡ መደባት ብዝለዓለ ክሳተፋ ተላብያ። ቀጺሉ ዝቐርብ ኣህጉራዊ ዜና እዩ ክኸውን። ክቡራት ተዓዘብቲ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ብጉዳይ ደሴት ታይዋን ትኽተሎ ንዘላ ፖሊሲታት ከም ዘይትድግፎ ፈረንሳ ኣፍሊጣ። ፕረዚደንት ኢማኑኤል ማክሮን ነዚ መርገጺ ሃገሩ ዘነጸረ ትማሊ 12 ሚያዝያ ምስ ላዕለዎት ሰብ መዚ ሆላንድ ኣብ ከተማ ኣምስተርዳም ኣብ ዘካየዶ ርክብ እዩ። ፈረንሳ ጉዳይ ደሴት ታይዋን ብሰላማዊ መገዲ ክፍታሕ ከም ትደሊ ዝገለጸ ፕረዚደንት ማክሮን፣ ሃገሩ ንመርገጺ ኣሜሪካ ኣብቲ ጉዳይ ከም ትነጽጎ እዩ ሓቢሩ። ፈረንሳ ጥራይ ዘይኮነት፣ ካልኦት ሃገራት ኤውሮጳ እውን ንመርገጺ ኣሜሪካ ኣብ ጉዳይ እታ ደሴት ክነጽጎ ከም ዝግባእ እዩ ፕረዚደንት ማክሮን ኣተሓሳሲቡ። ቅድሚ ሰሙን ኣብ ቻይና ምብጻሕ ኣካይዱ ዝነበረ ፕረዚደንት ማክሮን፣ ሃገሩ ኣብ ጉዳይ ደሴት ታይዋን ዘለዋ መርገጺ ከም ዘይቅየር ንፕረዚደንት ሺ ጂንፒንግ ከም ዝገለጸሉ ይዝከር። መግለጺ ፕረዚደንት ማክሮን ኣብ መንጎ ኣሜሪካን ፈረንሳን ዝጸንሐ ዲፕሎማስያዊ ዝምድናታት ብኣሉታ ከይጸልዎ ስግኣት ኣሎ። ሓያሎ ሃገራት ኤውሮጳ ንረብሓታት ኣሜሪካ ንምዕዛዝ ተለቃቢ ምትእትታው ኣብ ካልኦት ሃገራት ክገብራ ምጽንሐን ይፍለጥ። ልኡላውነትን መሬታዊ ሓድነትን ሶርያ ክኽበር ስዑዲ ዓረብ ትማሊ 12 ሚያዝያ ጸዊዓ። እዚ ዝተገልጸ ሚኒስተራት ጉዳያት ወጻኢ ስዑዲ ዓረብን ሶርያን ኣብ ከተማ ሪያድ ኣብ ዘካየድዎ ርክብ እዩ። ኣብ ሶርያ ተኸሲቱ ዘሎ ጸጥታውን ወተሃደራውን ቅልውላው ብሰላማዊ መገዲ ክፍታሕ ከም ዝግባእ ዝገለጸት ስዑድያ፣ ኣብታ ሃገር ንዝካየድ ዘሎ ሽበራዊ ተርእዮታት ብትሪ ኮኒና። ስዑድያን ሶርያን ድሕሪ 2011 ናይ ላዕለዎት ሰብ መዚ ርክብ ከካይዳ ንፈለማ ምዃኑ ዝጠቐሱ ጸብጻባት፣ እቲ ኣጋጣሚ ተበቲኹ ንዝጸንሐ ዲፕሎማስያዊ ዝምድነን ናብ ንቡር ንምምላስ ኣገዳሲ ምዃኑ የረድኡ። ኢራንን ስዑድያን ተበቲኹ ዝጸንሐ ዝምድነን ናብ ንቡር ንምምላስ ከም ተሰማምዓ ዝዝከር ኮይኑ፣ እዚ ኣብ መንጎ ሶርያን ስዑድያን ዝተኻየደ ርክብ መቐጸልታ ናይቲ ሃገራት ዓረብ ዝምድናታተን ንምምዕባል ዘካይዶ ዘለዋ ጽዑቕ ዲፕሎማስያዊ ንጥፈታት ምዃኑ ይግለጽ። ሰሜን ኮርያ ናብ ሎሚ 13 ሚያዝያ ኣብ ዘውግሐ ለይቲ ሓድሽ ዓይነት ባላስቲካዊ ሚሳይል ከም ዝፈተነት ጃፓንን ደቡብ ኮርያን ከሲሰን። እቲ ሚሳይል ኣብ ከባቢ ማያታ ከም ዝወደቐ ዝገለጸት ጃፓን፣ ነበርቲ ናይቲ ከባቢ ናብ ውሑስ ቦታታት ከተግዕዝ ከም እትኽእል ኣሚታ ኣላ። እዚ ሓድሽ ሚሳይል 1000 ኪሎ ሜተር ድሕሪ ምውንጫፉ ከም ዝወደቐ ዝጠቐሱ ክኢላታት፣ ኣህጉር ሰገር ክኸውን ከም ዝኽእል ገሚቶም ኣለዉ። እቲ ፈተነ መሻርኽቲ ኣሜሪካ ኣብ ልዕሊ ዝኾና ደቡብ ኮርያን ጃፓንን ዝጸንሐ ሻቕሎት ኣዛይድዎ ኣሎ። ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ኒውክሌሳዊ ፈተነ ከተካይድ ክደፋፍኣ ከም ዝኽእል ሰሜን ኮርያ ከተጠንቅቕ ምጽንሓ ጸብጻባት ይሕብሩ። ዲፕሎማስያዊ ምትፍናን ጫድን ጀርመንን እናሻሕከረ ከም ዝመጸ ይቃላሕ ኣሎ። እዚ ዝተገልጸ መንግስቲ ጀርመን ንኣምባሳደር ጫድ ኣብ ውሽጢ 48 ሰዓታት ክትወጽእ ብ11 ሚያዝያ ድሕሪ ዝሃቦ ትእዛዝ እዩ። እዚ ስጉምቲ እዚ መልሰ ግብሪ ናይቲ መንግስቲ ጫድ ኣብ ዝሓለፈ ሰሙን ኣብ ልዕሊ ኣምባሳደር ጀርመን ዝወሰዶ ተመሳሳሊ ስጉምቲ እዩ። መንግስቲ ጫድ ንኣምባሳደር ጀርመን ብዘይ ዲፕሎማስያዊ ባህርን ኣካይዳን ብምኽሳስ ኣብ ውሽጢ 48 ሰዓታት ካብ ሃገሩ ክወጽእ ምእዛዙ ይዝከር። ሃገራት ኣፍሪቃ ቁጠባውን ፖለቲካዊ ናጽነተን ንምውሓስ ዝወስድኦ ዘለዋ ስጉምታት ምስ ሃገራት ምዕራብ ኣብ ዘይምጥዓም የእትይወን ከም ዘሎ ዝሕብሩ ጸብጻባት፣ ሃገራት ምዕራብ ሰፊሕ ዲፕሎማስያዊ ወፍርን ጸቕጥን የካይዳ ከም ዘለዋ የረድኡ። ሩስያ ዕዉት ፈተነ ኣህጉር ሰገር ባላስቲካዊ ሚሳይል ከም ዘካየደት ሚኒስትሪ ምክልኻል እታ ሃገር ብ11 ሚያዝያ ኣፍሊጡ። እቲ ዘመናዊ ኣጽዋር ኣብ ደቡባዊ ሩስያ ካብ ዝርከብ ዘመናዊ ተንቀሳቓሲ መወንጨፊ ነቒሉ ኣብ ካዛኺስታን ዝተዳለወ ዒላማ ከም ዝወቕዐ እቲ ሚኒስትሪ ወሲኹ ገሊጹ። እዚ ዕዉት ፈተነ እዚ ኣብቲ ዘመናዊ ኣጽዋር ናይ ዝተገብረሉ ለውጥታት ኣድማዕነት ንምርግጋጽ ኣገዳስነት ከም ዝነበሮ ድማ ሓቢሩ። ሩስያ ንምቁጽጻር፣ ምምዕባልን ምፍራይን ኒውክለሳዊ ኣጽዋር ብዝምልከት ኣብ 2010 ምስ ኣሜሪካ ንዝበጽሐቶ ውዕል ኒው ስታርት ኣብ ዝሓለፈ ወርሒ ለካቲት ከም ዘደስከለቶ ይዝከር። ሩስያ ነዚ ሓድሽ ፈተነ ተካይድ ዘላ ብጉዳይ ኲናት ዩክሬን ምስ ኣሜሪካ ብኣ ዝምራሕ ኪዳን ሰሜን ኣትላንቲክ ኔቶን ተተፋኒና ኣብ ዘላትሉ እዋን ብምዃኑ ነቲ ኩነታት ከብእሶ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ኣባላት ፍሉያት ሓይልታት ሰራዊት ሃገራት ምዕራብ ኣብ ኲናት ዩክሬን ብቐጥታ ይሳተፉ ከም ዘለዉ ዝለሓኾ ሰነዳት ቤት ጽሕፈት ምክልኻል ኣሜሪካ ፔንታጎን ኣቃሊዑ። እቲ ሰነዳት ከም ዘመልክቶ ኣባላት ፍሉይ ሓይልታት ብሪጣንያ፣ ኣሜሪካ፣ ፈረንሳን ኣብ ጎድኒ ሰራዊት ዩክሬን ተሰሊፎም ከም ዘለዉ፣ ብተወሳኺ ልዕሊ 100 ኣባላት ሚኒስትሪ ጉዳያት ወጻኢ ኣሜሪካ ኣብ ዩክሬን ተዋፊሮም ምህላዎም ኣብቲ ሰነዳት ሰፊሩ ከም ዘሎ ማዕከናት ዜና ሓቢረን። ሃገራት ምዕራብ ብዛዕባ ቀጥታዊ ተሳትፎ ኣባላት ሰራዊተን ኣብ ኲናት ዩክሬን ዛጊድ ዝሃቦ መግለጺ እኳ እንተዘየለ፣ ሓያሎ ማዕከናት ዜና ሃገራት ምዕራብ ግና ነዚ ሓቂ እዚ ከቃልዖ ምጽንሐን ይሕብር። ፔንታጎን ናይቲ ዝለሓኾ ተኣፋፊ ሰነዳት ሓቅነት እኳ እንተዘይረጋገጸ፣ ነዚ ዓቢ ሃገራዊ ክሕደት ክብል ዝጠቐሶ ተግባር ንዝፈጸሙ ንምሓዝ መርመራታት ኣበጊሱ ከም ዘሎ ግን ኣፍሊጡ። እዚ ኣብ ዝሓለፈ ወርሒ መጋቢት ብመርበባት ሓበሬታ ዝተዘርግሐ ሰነዳት፣ ኣሃዱታት ስለያ ኣሜሪካ ኣብ ልዕሊ ሩስያ ዝገብርኦ ስለያዊ ምክትታልን ኣብኡ ዝተመርኮሰ ንዩክሬን ዘቕርቦ ሓበሬታን ዘጉልሐ ምዃኑ ምቅልሑ ዝዝከር እዩ። እንተኾነ ግን፣ ሓያሎ ሰብ መዚ ሩስያ ነቲ ልሒኹ ዝተባህለ ሰነዳት ካብ ሓቂ ዝረሓቐን ኣብ ባይታ ንዘሎ ክውንነት ንምኽዋል ዝዓለመ ምዃኑ እዮም ዝገልጹ ዘለዉ። ዜና ንምዝዛም ኣርእስታት ዜና ክደግመልኩም። ሕርሻታት ደቡባዊ ምዕራብ ጋሽ ባርካ ብምርባሕን ምስፋሕን ጥሪት ውጽኢታዊ ስራሕ የሰላስላ ኣለዉ። ምምሕዳር ዞባ ማእከል ንብሉጻት ኣትሌታትን ኣሰልጠንትን ሸሊሙ። ኣብ ንኡስ ዞባ ጾሮና ቀረብ ጽሬቱ ዝተሓለወ ማይ ዓድታት 64 ሚእታዊት በጺሑ። ኣብ ዜናታት ወጻኢ፣ ኣሜሪካ ብጉዳይ ደሴት ታይዋን ትኽተሎ ንዘላ ፖሊሲታት ከም ዘይትድግፎ ፈረንሳ ኣፍሊጣ። ልኡላውነትን መሬታዊ ሓድነትን ሶርያ ክኽበር ስዑድ ዓረብ ጸዊዓ። ሰሜን ኮርያ ሓድሽ ዓይነት ባላስቲካዊ ሚሳይል ከም ዝፈተነት ጃፓንን ደቡብ ኮርያን ከሲሰን። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዕለታዊ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዕለታዊ ዜና ስፖርት ስዒቡ ዝቐርብ ክኸውን፣ ናትናኤል ዘሚካኤል ብኸም ዝስዕብ ከዳልዎ እዩ። ብወገነይ ሰላም።